ኣብ እስራኤል ከምዚኾነ ኣብ ንግስነት ሰሎሞን ኣብ መንጎ ክልተ ንስቲ ብምኽንያት ሓደ ሕፃን ዝሞተ ገዲፈን ብዘሎ ይጻልኣ ክልቲአን ኣንስቲ ናተዩና በላ ኣብቲ ኸውታ ለይቲ ዝሰፈኖ ጸጥታ ንልበይ ዝትንክፍ ሰሚዐ ኣውያታ ወደይ ወደይ ክትብል ብኽያታ ሰሚዐ ምስኣውን ሓዘንኩ ድቃሰይ ገዲፈ ንጉስ ትጽና መንግሥትኻ የለና ሞንጎና ሓቀኛዬ ተበዳሊት ናትካ ፍትሒ ተጸባይት እግዚአብሔር አሎ ኣብ ዙፋኑ ንጉስ አሎ ኣብ ዙፋኑ ፈራድዩ ኣይፈርድን ኣይትበሉ ፈራድዩ ኣይፈርድን ኣይትበሉ አሎ ኣብ ዙፋኑ ንጉስ አሎ ኣብ ዙፋኑ ፈራድዩ ኣይፈርድን ኣይትበሉ ፈራድዩ ኣይፈርድን ኣይትበሉ ወዳ ሞይቱ እዩ ብሕይወቱን የለን እዝዩ ትሓቂ ነይረየ ምስኣውን ምናልባት ዝህፃን ተመሰላ ናታ ንጉስ ኣይትእመና ትሕሱ ያ ዘላ ወደይ እዩ ወደይ ወደይ ሕያው ጐይታ ፍረ ከርሰይ ፍረደለይ ኣይሓሳኹን ዘይውላድኪ ኣይጠቕመክን እግዚአብሔር አሎ ኣብ ዙፋኑ ንጉስ አሎ ኣብ ዙፋኑ ፈራድዩ ኣይፈርድን ኣይትበሉ ፈራድዩ ኣይፈርድን ኣይትበሉ እግዚአብሔር አሎ ኣብ ዙፋኑ ንጉስ አሎ ኣብ ዙፋኑ ፈራድዩ ኣይፈርድን ኣይትበሉ ፈራድዩ ኣይፈርድን ኣይትበሉ እግዚአብሔር ኣምላኽ እስራኤል ስሙ ልዕል ይበል ሕራይ እምበር እዚኣ እዚ ህያው ወደዩ እቲ ሙት ኸዓ ወድኺ እዩ ትብላላ እዚኣ ኸዓ ኣይፋል እቲ ሙት ወድኺ እዚ ህያው ግና ወደዩ ትብላላ ሕራይ ወተሃደር ሴፍ እሞ ምጻለይ ነዚ ህያው ህፃን ኣብ ክልተ ቖሪጽካ እቲ ፈረቓ ነዛ ሓንቲ እቲ ፈረቓ ኸዓ ነታ ሓንቲ ሃበን እዚ እውን ጽቡቕ እዩ ቅኑዕ እቲ ፍርዲ ኣብ ክልተ ይመተር እዚ ህፃን እዚ ንሓንቴና ኣይኹን ልበይ ጨኪኑ እዩ ወዲ መን ሞይቱ እሞ ወዲ መን ክነብር እዩ ንጉስ በጃኻ ኣይትጨክን ሓደ ወደይ ንዕቑ ይትቕተል
ኣብ ዙፋኑ ንጉስ ኣሎ ኣብ ዙፋኑ ፈራድዩ ኣይፈርድን ኣይትበሉ ፈራድዩ ኣይፈርድን ኣይትበሉ እግዚአብሔር ኣሎ ኣብ ዙፋኑ ንጉስ ኣሎ ኣብ ዙፋኑ ፈራድዩ ኣይፈርድን ኣይትበሉ ፈራድዩ ኣይፈርድን ኣይትበሉ ሓንሳብ ወተሃደር መቕታልሲ ኣይተቕተሎ ነዚ ህፃን ኣይሙት ዝበለት ሰበይቲ ናይ ብሓቂ ወዳ ስለ ዝኾነ ኣምዖታት ተናዊፁ ኣይተቕተሎ በለት እዚኣ ግና ውሉዳ ስለ ዘይኮነ ነዚ ህፃን ክመውት ጭካነ ኣርአየት በዚ ኸዓ ውሉዳ ኣይኮነን እዚ ህያው ህፃን ነዚኣ ሃብዋ ኣዲኡ ንሳ እያ ንሓቀኛ ኣዲኡ ሃቡለይ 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 ኣሎ ኣብ ዙፋኑ ንጉስ ኣሎ ኣብ ዙፋኑ ፈራድዩ ኣይፈርድን ኣይትበሉ ፈራድዩ ኣይፈርድን ኣይትበሉ እግዚአብሔር ኣሎ ኣብ ዙፋኑ ንጉስ ኣሎ ኣብ ዙፋኑ ፈራድዩ ኣይፈርድን ኣይትበሉ ፈራድዩ ኣይፈርድን ኣይትበሉ እግዚአብሔር ኣሎ ኣብ ዙፋኑ ንጉስ ኣሎ ኣብ ዙፋኑ ፈራድዩ ኣይፈርድን ኣይትበሉ ፈራድዩ ኣይፈርድን ኣይትበሉ እግዚአብሔር ኣሎ ኣብ ዙፋኑ ንጉስ ኣሎ ኣብ ዙፋኑ ፈራድዩ ኣይፈርድን ኣይትበሉ ፈራድዩ ኣይፈርድን